ናይ እግዚአብሔር ሰላም በክርስቶስ ኢየሱስ ናዓኻትኩም ይኹን ቅዱሳን አንተ ንእሽ የመተንባታ ክበኩም የመጤ አፎሴ 40 ምዕራፍ 6 ሸቢሉ ናይ እግዚአብሔር ቃል ህዝበይ ሰአን ፍልጠት ይጠፋአሎ ይብል ስለዚህ ይጠፋአሎ ቱል ፕሬዘንት ኮንቲኒዩስ ትንስ ቀጻሊ አ ተመልከት ሰይጣን አይኮን እንደጥፈወደሉ ሰአን ፍልጠት በዘይ ፍልጠት ጠፈሰብ በፍልጠት ካይድምለስ በኋላ አይምለስ ስለዚህ ተደጋጋሚ ከተሐቱና ጸንሕኩም ናይ እግዚአብሔር ቤተሰብ ምስጊዜን ጻርሓ ሐሊፈ ኸአቱ ጸኒሕ ላይፍ ከምኡ ድማ ዩቲዩብ ሕጂ ግን እግዚአብሔር ረዲኡ ኣመንፈስናውን ረሊስ ለዝረኸብና ንክንደይ ግዜ ይጸንሐን ግን ቀጻሊ ስለ ላይፍ ዳኣቱ ተደጋጋሚ ላይፍ ዩቲዩብ ኣቱ ስለዝኾንኩ ትምህርታት ዘሎ ኣምላኽ ዝገለጸልና ስለዝዛረቦ ብዙሕ ሰብ ሓራወት ስለዘሎ ንዝያዳ ኩሉ ረሊስ ጌርና ስለዘለና በቲ ናይ እግዚአብሔር ግዜ ሬዲዮ ኸትኮኑ በዝጋጣሚ ዝነግረኩም ኣለኹ እግዚኣብሔር ይመስገን ቀንዲ ክሕግዘና ዝኽእል ንኹሉ ግን ከይተቋራረፀ ኸኣቱ ንኹሉ ክሕግዘና ትኽእል ኣብ ታሕቲ ዩቲዩብ ኣፖስተል ኣሕነሽም ዝብል ሳብስክራይብ ክትገብሩ በዝጋጣሚ እዚ እግዚኣብሔር ዝተመስገን ይኹን ክላወበኩም ይደሊ ኩልና ንዝሰማዕና ሳብስክራይብ ንግበር ንኻልኦቱ ንሓብሮም ኩሉ ትምህርቲ ብኣግኡ ክበፅሓኩም ማለት እዩ ብዩቲዩብን ፌስቡክ ኣክሰስን ዝያዳ ኩሉ እግዚኣብሔር ይባረኽኩም ታንኪ